ከምዚ ናይ ትምህርቲ ገለ መለ ምስ ኣልዓልካ ዓወት ዓርከይ፣ ሓደ ነይሩ በቃ ትኽኽ ደበሎም ኣብታ ክላስ ይቐድሕ። በታ ሓዚ ኢደ ይብሉ በቃ። ኮፍ መባሃሊት ጓል እያ ክትነፍዕ መዓት እያ ካብኣ ቀዲሑ በቃ ኩሉ ግዜ ይሓልፍ እዩ ነይሩ። ሕጂ ከም ዝቐድሕ ፍለጥ እዩ። መሊሱ ይፈልጥን እዩ፣ ሓቲቱ ይፈልጥን እዩ ገለ። ብኸመይ እዩ እዚ ገለ ኢሎም ምጉጥምዎ እቶም መምሃራን። እቶም መምሃራን ምስ ፈለጥዎ በቃ ሎሚ ደኣኒ ሓዳሽ ጥበብ ረኺበሉ ኣለኹ ኢሉ እቲ መምህር ምስ ሓደ ናይቲ ክላስ ሕማቕ ካብኡ ዝሓመቐ እዩ ገይርዎ። ሕጂ ጥቓ እንተኣ ኮፍ ኢሉ ዓቕሉ ጽብብ ኢላቶ። ሕጂ እንታይ ነይሩ ግን እቲ ሕቶ፣ እዚ ሓቂ ሓሶት፣ ትሩ ፎልስ ምሻል፣ ትሩ ፎልስ፣ ትሩ ፎልስ ኢሉስ ናይታ ጉማማ ርእዩስ እሳ ሓቂ ተውፅኣቶ ንሱ ሓሶት ተውፅኦ፣ እዋ ዒራ ኣይፈልጥን ኢሉስ። ደሓር ብምሉእ እሱ ኸዓ ራይት ኣምፂኡ። ካብቲ ሕማቕ እኮ እዩ ቀዲሑ። በቲ ናይ ድምፃ። በቃ 5 ካብ 5 እስኻ ገለ ኣነ እየ ተጋግየ፣ እቲ መምህር እኮ እዩ። ደይ ሽምካ ሂበካ ንፉዕ ከለኻ። ኣነ ሓንቲ ዕላል ናይ ሰሚዐ ተዘኪረ ኣጋጣሚ መፂኣትኒ። ፈታት ከም ዝበልካ ተረከብ ዘበ ይዕለኒ ነይሩ ኩሉ ግዜ ኣይርስዓን እዩ። ኣብ ሰንበልሲ ቸርች ኣሎ እቲ ውሽጢ ናይቶም እሱራት። ድሓር ሓደ ቁሩብ ናይ ኣእምሮ ፀገም ዝነበሮ ሚካኤል ዝበሃል ነይሩ። ድሓር ምህለላ ኣሎ፣ እቲ ምህለል ኢኻ ምሽ? በእንተ ሚካኤል፣ በእንተ ጋብር ገለ መለ። ኣብታ ልክዕ ሚካኤል ክበሉ ከለዉ ይትስእ። ሎሚ ይምሕር፣ ጽባሕ ይምሕር ብሎ። ኣባ ሰጭቦም ነዛ ጸሎት ፋሕፋሕ ይደብላ። ጽባሕ ኣይተ ከዓ ከማ ክጽልዩ ከዓ ምንቋስ። ንዓንታይ እንታይ እዮም ዝብሉ ኣብኣ ክበጽሑ ከለዉ፣ በእንተ ትንግጥ መሃርን። ሰዓልዋ። ኣናዊጾም። ንኽንደይ ሰረቕቲ ክምሕር እየ ገለ። ንኽንደይ ቀጠፍቲ ክምሕር እዩ ዝብል ነይሩ። ናይ ጽሉላት ሓንቲ ዕለት ዘኪረኒ። ቅድሚያ እምበር እዛ ናይ ክሳይ ዓይነ ስውራት ገለ መለ። ሕጂ ኣብ ቀደም ሽፍትነት ከሎ ግዜ ይሽፍቱ ነይሮም። ኣኩስቶ ሸፊቱ ገለ። ሕጂ ከም እንታይ ዝፍለጥ ነይሩ? ከምዚ ጅግንነት ገለ እዩ። ድሕሰብ፣ ድሕሰብ። ድሕሰብ ነይሩ። ሕጂ ኩስቶ ሸፊቱ፣ ኩስቶ ሸፊቱ ክብሉ እቶም ዓዲ ሓደ ዓይነ ስውር ኮፍ ኢሉ ሰምዖም። ኣነስ ተትሽፍት ዶ ከም ሰብ ምተዛረበለይ? ገለ ኢሉ ሓሲቡስ ንምሸቱ ኸይዱ። ሕጂ ጅሮ ገይሩ ምስቲ ጸልማት ገለ ገለ ንጽባሕ ተረኣኻ ድየለ። ሕጂ እቶም ቤተሰቡ መራ ተጨኒቖም፣ እቶም ዓዲ ኩሎም ተኣኪቦም፣ ኣበይ ደኣ ኸይዱ ኸውን? ናበይ ኣትዩ? ገለ ኢሎም ምደልይዎ መቸም። ደልዮም ገለ መለ ሰለስተ መዓልቲ ኮይኑ ዳርጋ ቀቢጾሞ። ሕጂ ንሱ ብድሕርታ ገዝኦም ኣላ እንዳ ሓሰር ኣብኣ እዩ ደቂሱ። ሰለስተ መዓልቲ እዩ። ሕጂ ክልተ መንእሰያት እንዳሓለፉ ርእዮም፣ "መስ እውን የለ" ገለ ኢሎም፣ "ኣንታ ንዓኻ እንዲና እንደልየካ ዘለና ገስ መን ኢኹም? ከማይ ሸፋቱ ዲኹም ጓሶት?" በረኻ ደሎ ይመሲሎም። "ቤን ሓሊፉ፣ ቤን ሓሊፉ ትብል ኣላ ዶ ዓዲ? ቤን ጸዲፉ፣ ቤን ጸዲፉ ኢና ተሳቒልና።" ኣብ እንዳ ጽሉላት ብምሉኦም እቶም ጽሉላት እንታይ ሓደ ሕማም ሒዝዎ፣ ፎብያ፣ ሓደ ፎብያ ናይ ሞቶ ምዝዋር። ኩሎም በቃ ይብሉ፣ ሞቶ ይዝውሩ በቃ ብኣፎም በቃ። ድሓር ሓደ በይኑ እታ ጸገም ንሪኦ። ከምኡ ሞቶ ይዝውር ገለ መለ። እቲ ዶክተር መጺኡ ድሓር፣ "ኦኬ፣ እዚ ትኽክል እዩ፣ ሓዊ ኣሎ ማለት" ከይዱ፣ "ስማዕ እንዶ፣ ኩሎም ዝምዝምዝኻ ዘለዉ ሲ ከማኻ እዮም። እሶም ሞቶ ክዝውር ግስ ንስኻስ ትዝውር የለኻን።" "ዋ፣ ኣንቱ ዶክተር፣ ኣነ እኮ ብ10 ዕጽፊ ካብዚኦም ሓይሽ ኣለኹም፣ እንታይ ኣንዳ ሓወየ እንዲ? ጥዑይ እኮ እዚኦም እኮ ጥዕና እኮ ይብሎም። ገና እኮ ግዜ የድልዮም።" "እወ፣ ናይ ብሓቂ፣ ናይ ብሓቂ። ገና፣ ገና ብሕጂ ክንደይ ግዜ እዩ ክሓውዩ። ኣነ ግን ኣምላኽ ይመስገን ጥዑይ እየ ዘሎ።" ተገሪሙ እቲ ዶክተር፣ "ኦኬ፣ እሞ ከምዚ እንተኾይኑስ ኦፊስ ንኺድ እሞ ካልእ ሕቶታት ዝሓተካ ኣለኒ። እንተ ደኣ ብልክዕ፣ ኣብቲ ልክዕ ጥዕናኻ መጺኻስ ንገዛኻ ክሰደካ እየ።" ትብሎስ፣ "ጽቡቕ፣ በሉ ዶክተር ተሰቐሉ እሞ ብሓንሳእ።" እዛ እዚኣ ወዲኣቶ ጸኒሓ ማለት እዩ። ጠጠው ኢሉ ጸኒሑስ። ሓደ ግዜ ኸ ኣብ ላዕሊ ፐላሶስ ሓንቲ ቆልዓ ርግቢት ሪኣ ትድይብ ናብቲ ላዕሊ። ሕጂ ምስ ደየበት ብታሕቲ ከኣኒ ኣዲኣ ገለ ንገዛ ክትኣቱ ትሪኣ። ምስ ረኣየታ ኣብ ጫፍ ፐላሶ እያ ደላ። ሰብ ኣኪባ ኡ ኢላ ገለ ኩሉ ሰብ ተኣኪቡ። ሕጂ ነታ ቆልዓ ጸዊዖማ ገለ ምስ መዓብያቶም። "ጓለይ ከይተጽድፉለይ" ገለ ኢላ ሳቓ ተጨኒቓ ገለ መለ ትሪኣ ገለስ። ሕጂ ኣብቲ ከባቢ ቀደም ቦርቴለ ነይሩ፣ ብኩዕሾ እተጸለለ ገለ እዩ። እሱ ጸውዕዎ ቦርቴለ ይቆልብ መዓት እዩ፣ ይቁለባ ገለ ተባሂሉ ጸዊዖም ረኣያ እዚኣ። "ኬድካ ቁለባ" ኢሎሞ ደይቡ፣ ደይቡ፣ ደይቡ። ሕጂ ካብኣ እንተ ሓንቲ ፒያኖ ተሪፋቶ። ኣብቲ በረንዳ ኮይኑስ "ዝለሊ" ኢልዋ። ማዘራ ኡይ እያ ትብል ደላ። ቆልዓ ኸኣ ንዒልኒ ኢላ ትወድቅ ቀጥ። ሓቒፋ። የጣቕዑ ኣለውስ እቲ ናይ ኩዕሶ ተዘኪርዎስ ቀሊዕዋ። ሓደ ግዜ ተሃሪመ ነይረ፣ እዛ ዓይነይ ገለመለ ኣርእስታተይ። ተሃሪመ መጽእ እሞ፣ ሰሌ ድበሃል ኣሎ፣ ዓቢ ወዲ ገዛውትና እዩ። ይረኽበኒ። እንታይ ደኣ ኮይኑ ዓይንኻ ገለ ብለንስ፣ ወዲቐ ብሎ ተሰኪፈ፣ ከማይ ኢኻ ትበሃል። ወዲቐ ብሎስ፣ ኣበይ ኣብታ ዓወት ንሓፋሽ ትብል ዲኻ ወዲቐ? ኣታ ሰሌ ዓርኪ ኣርእስታተይ ከኣ ኣለኒ እኮ። ረኣየ እንዳ ዋላ ኣብዚ ከ ወዲቐ ገለ ብሎ ኣለኹስ። እሞ ናይ ኣብራሂም ሱልጣን ኢኻ ወዲቕካ እዛ ከምዚኣ ምሻላ ዓወት እኮ። ሕራይ ዝኸበርኩም ተኸታተልቲ፣ ገና መደብና ቀጻሊ እዩ ዘሎ። ከም እትሪእዎ ዘለኹም ብሙዚቃን ብዕላልን መቸም እዛ ኣውደ ዓመት ፉሕፉሕ ኣቢላ እያ ትሓልፍ። ንስኹም ከኣ ከምኡ ኣብ ገዛኹም ሕጉሳት ኮንኩም ነዚ በዓል እዚ ክትሕልፍዎ ክትህልዉ ተስፋ ንገብር። ንዓመታ ከምዚ ኢልና ተሓቋቒፍና ብሰላም ብስኒት ነሕልፎ ይግበረና። ሕጂ እውን ኣጎር ርሑስ በዓል ይግበረልኩም። ናይ ኩሉ ግዜ ስፖንሰርና ኣጎር እዮም። ክንቅጽል ንኽእል ኢና። ኣብታ ናይ ጽሉላት ኢና ነይርና መስለኒ። እወ። ኣነስ ክስታይ እምበር ምበልኩ፣ ምሻሎ ከምዚ ብዛዕባ እዞም ናይ ቀደም ደቂ ሹቕ ምሻለዉ ዕላሎም ኣይምነውን እዩ። ዋላ እቲ ኣክሽን እዩ ተፈላልዩ ዘሎ ዓወት ዓርከይ፣ ከም ንዕዘቦ ማለት እዩ። ሕጂ እቲ ዘራርባ በብፍቓድካ እንዲ ድኽየድ፣ በብሕጊ የብሉን ምእንቲ ርእሱ። ዋላ ኣብቶም መንጎ ደቂ ሹቕ ነይሩ እዩ፣ ነናቶም ኣባህላ ማለት እዩ። ሓንቲ ነገርስ በርባዕተ ዓይነት ዝጽውዕዋ ገለ ገለ። ኣብዚ ናይ ሕጂ ከኣ ኣለካ። ዋላ እቲ ኣክሽን። ሕጂ ዝኾነ ወዲ ሹቕ ምሽ ኳሌትኡ ናብ ዝገብሮ ነይሩ ቀደም። ነዊሕ ኳሌታ እዩ ነይሩ፣ በቃ እግሪ ትሕለኽ ገለ መለ ከምዚ ኢሉ ይጥምተካ። ይሸገገ። ኣርባዕተ ኣለዋ እንግሊሽ። ሸራብ። እሱ እመካ ኣላቶም እታ ናይ ዓረብ። ገለ። እቲ ፎርማ ናቶም ከምኡ ዋላ ክሕክዩኻ ከለዉ ገለ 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 ገለ። ኣብዚ ናይ ሕጂ ናይ ደቂ ሹቕ ድማ ልክዕ ከምዛ ጸጋመይቲ ኢዶም ንእስቲ በለት፣ ኩሉ ግዜ እዛ ማልኦም በዚኣ ወጻኢ። ገለ ሕጂ ትስንብድ ኢኻ። ኣለዉ ሕጂ፣ ባይ ዘ ወይ፣ ኩላቶም ኣሕዋትና ገለ እንድዮም፣ ግን እቲ ምፍልላይ እየ ዝነግረካ ዘለኹ። ዋላ ናይ ጠባዮም ገለ መለ ክዛረቡኻ ከለዉ ገለ መልታት። በቃ ሕጂ፣ ኣብ መንጎ ዝዕላላትሲ ብዛዕባኦም እዝክር ነይረ። ከምቲ ዝበልካዮ ብሓፈሽኡ ክዝረብ ይኸውን እዩ ብዛዕባ እንዳ ሰራው። ኣብ ሰነድ ቀጻሊ፣ ተኾይኑሲ፣ እወ። ኣብ ቀጻሊ ብዕብይ ዝበለ ብዕብይ ዝበለ ኣንግል እዩ። ዝተሓሓዝ እንዲ፣ እወ። ሕጂ እቲ ትፈልጦ ምዝራብ እዩ ጽቡቕ። ሕጂ እቲ ንፈልጦ ከኣ ንኽንዛረቦ ኢና፣ ጸገም የለን። ኣብ መጻኢ ግን፣ ናይ ጀማል ክዕለኩም። ካብቶም ናይ ቀደም ደቂ ሹቕ ገለ ሕጂ፣ ጭንቀት ዝበሃል የለን። እንዳ ሞት እዮም ዘስሕቑኻ ገለ ገለ ንምባል። ይሓምም እሞ፣ ሕጂ ናይ ጀማል ክሕክ እንደ ደልየ፣ ጀማል ሕጂ ካብዞም ዕብይ ዝበሉ ናይ ቀደም ኣዝማሪኖታት እዩ። ሕጂ ይሓምም፣ ኩሊቱ ይሓምም እሞ ሕክምና ንወስዶ። ንኸይድ ኣብቲ ሕክምና ኣብጺሕናዮ ንመጽእ፣ ቸክ ክገብር ገለ ገለ እዩ ነይሩ። ሕጂ ኣብዚ 2008 ኣከባቢ ከምዚ ናይ ሲና ገለ መለ ድውረየሉ ነበረ እዋን እዩ። ሕጂ ተመርሚሩስ ውጽኢት ንኽንሰምዕ ተታሒዝና ከድና። ንኸይድ እንዳሰሓቕና ኢና ንኸይድ፣ ንፈትዎ ኢና፣ ገለ ሕክየና እዩ ገለ ንኸይድ እሞ ኣብቲ ውጽኢት ንበጽሕ። ሕጂ ምርመራ ገይሩ እቲ ውጽኢት ይህቦ እቲ ዶክተር። ኮፍ ኢልና ንጽበ ኣብቲ ሴዳ መጸበዪ ገለ፣ እቲ ዶክተር ካብታ እንዳ ክስታይ፣ ካብታ ሕክምና ውጽእ ኢሉስ ከም ጸወጎ ግብል። ኣነ ሕጂ በቃ ማራ እየ ተሰኪፈ። ጀማል ከኣ ስሕቕ ሕኪ ገለ መለ ገለ ምጽእ ኢሉ ሽዑስ፣ ሶሪ፣ ቢግ ሶሪ። ኣንታ ብትግርኛ እንዲና ሂብናካ ትኹሊትና። ብትግርኛ እንዶ መልሰልና። ገለ ንስሕቕ ገለ በለ። ሶሪ፣ እንታይ ድዩ ቁሩብ ክብድ ይብል እዩ እቲ ጉዳይ። ቧእ። ኣንታ ብዘይ ኢንትሮ ከልም እብሎ ጀማል። እወ፣ ክልተ ኩሊትካ ካብ ጥቕሚ ወጻኢ ኮይኑ እዩ። ስለዚ ብጣዕሚ እየ ድሓዝን። ማሻላህ ይድበሃል። ኣነ ዋላ ሰንቢደ፣ ማሻላህ ኣበሃል እምበር ዝዳኒ። እንቋዕ ባዕልኻ ኣብለኻዮ እንዲ ይድበሃል። ኣጀል ዝቀያየሩ ዘሎ እዋን ኩሊትሲ ባዕለይ ኣብለዮ። ነታ ዶክተር ሓቒፉ ስዒምዋ ገለ በለ። ኣነ እንዳሰሓቅኩ ከይደ። ክልተ ኣይሰርሕን እዮም ድብሉኻ ዘለዉ፣ ብሎፍቲ ታክሲ። ኣይስራሕ። ይኣኽለኒ። እወ፣ እንቋዕ ባዕልኻ ኣብለኻዮ እኳ ኣይትብለኒ። ኣይተኸየፍካ። ሕጂ ኣቦኡ ከኣ 120 ዓመት እዮም ሞይቶም። ኩሎም እቶም ደቂ ሹቕ ገለ ፈልጥዎም እዮም። ምስ ሞቱ፣ ንዕኡ ፈለጥቲ ብምሉእና ተኣኪብና ንኸይድ ገለ። ንሕኪ ገለ። ሕጂ ክንወፅእ ከለና ፅንዓት ሃብካ ጀማል እብሎ ኣለኹስ ኪድ ኪድ ኪድ። እሱ ብልግነት ድሓዞ ብሂወት ደየለውስ ፅንዓት ሃብካ ትብለኒ። ነዚ ደኣ ዌዲንግ ፓርቲ ጌርካ ትቐብሮ እምበር ብደርፊ። ገቡእ እኮ እዩ። ዕሉል ደጋፊ ኩዕሶ ናይ ቀደም ዝነበረ፣ ደሓር ቁሩብ ናይ ኣእምሮ እንታይ ይበሃል እዩ፣ ተጸሊሉ። ጥዕምቲ ቡና። ጥዕምቲ፣ ኦኬ። ጥሩቤላ ካፋ ይብሎ። ኦኬ፣ ኣብዚ ጥዕምቲ እያ፣ ብጣዕሚ። ደሓር ኣላ፣ ኣላ፣ ትሒዞምና፣ ሶሪ። ድሕሪ ነዊሕ ግዜ ተጸሊሉ ገለ መለ ነብሱ ማይ ከባሃር ጽሉል ከዓ ነብሱ ማይ ኣይፈቱን። ኣይፈቱን። ሕጂ ከጋንኑ እቲ ናይ ዕላላት ናይ ኣስመራ በቃ ኣብና ብክንደይ ገለ ሒዝና ክንሕጽቦ ሒዝናያ ነብሱ ከምዚ ጌርና። ጭቃ ይኹን ዝኽሉ ነብሱ ገለ መለ። ብማይ ምስ ኣበየናሲ እዚ ማርቴሎ ጌርና ከምዚ ጌርና ኢና ኣፍሪሽናዮ ቅድም እቲ ቀዳማይ ቀጸላ እቲ ጭቃ። ወቒሮሞ። ወቒሮሞ። እንዳፈረሰ፣ እንዳፈረሰ። ኣብታ ልክዕ ነብሱ ምስ ከደ ሕጂ እንታይ እዮም ከዓ ደልዮም ከዓ ግምት ከዓ መዓስ ከም ዝተጸለለ ከዓ እዮም ክፈልጡ ደልዮም። ሓንቲ ማልያ ረኺቦም ኣብቲ ውሽጢ። እታ ማልያ ተፈተሽዋስ ናይ ሰራየ ማልያ፣ ሰራየ ዝበሃል ኩዕሶ ምሽ ነይሩ። ቀደም ብኣውራጃ። ናይ ኣውራጃ ኩዕሶ። ካብ ሽዑ ትሒዙ እዩ ዝዓጸ። ሓደ ከዓ ከምዞም ክስታይ እዩ፣ ባህሊ ገለ ኣጥበቕኩ ድብል እዩ። ዕብይ ዝበለ ብዕድመ ገለ እኮ እዩ። ንደገ ፕሮስ ወዲኡ ገለ ዝኸይድ። ሕጂ ክኸይድ ከሎ ከምዚ ነቶም ቤተሰብ ተቐበልቲ ገለ ኢሉስ፣ ባህላዊ ኢሉስ፣ ከምዛ ተሓዝ ዝሰኣነ ናይ ባህልስ ሽሮ ሒዙ ኸይዱ። ሒዙ ኸይዱ ናብቶም ቤተሰብ በጃ። ሕጂ እቲ ኤርፖርት ትፍተሽ ኢኻ። ይፍተሽ፣ እሶም ከዓ ቅበልዎ ገለ ጠጠው ኢሎም ከለውስ፣ ኣጋጣም እቶም ጸዓዱ ነቲ ሽሮ ረኺቦሞ፣ ምጨነዎስ ስዒሎም እቶም ጸዓዱ። ጻዕዳን ሽሮን ራእይ ሕጂ። ስዒሎም ቀብ ነዛ ወዲ ሒዞም ስጅን። እቶም ቤተሰብ እንታይ ገይሩ? ሓሽ ሒዙ ክኣቱ ከይትልከሙ ኪዱ ገለ። እቶም ቤተሰብ ከዓ እዚ ከዓስ እዚ ኩሉ ፕሮሰስ ኢሉናስ ሓሽ እምበኣር ተማሊኡ ገለ ኢሎም ኮርዮም ገለ መለ። ደሓር እንታይ እየ ገይረ ብል ንሱ ከዓ ተኣሲሩ። ሓሽሽ ሒዝካ ተረኺብካ ገለ። ሕጂ ግን መርመርቲ ኣለዉ ናቱ መፂኦም ክምርመር እዩ። ማዕረ ክንደይ ኣጥቃዒ ምዃኑ ተባሂሉ እዩ እቲ ሓሽሽ ክምርመር። ሕጅስ ሪኦም ምርምርዎ ገለ መለስ ወላ ሓንቲ ጎዳእስ ዘይኮነ ሓሽሽ ኣይኮነን ገለ። እንታይ እዩ ዝተበልዎስ መግቢ እዩ፣ ባህላዊ መግቢ ናይ ዓድና ገለ ኢሎም። ሓቂ የብሉን ክስታይ ገለ ኢሎም ሶሪ ሓቲቶም፣ ግን ፍቓደኛ ተኾንካስ ጥቕሙ ፈሊጥናስ ከነተኣታትዎ ኢሎም። ኖ ጸገም የብሉን ክትፈትዎ ኢኹም። ኣደይ እንድያ ቀልያቶ ገለ ኣለካ ከዓ ወረድ ምስቶም ጸዓዱ እኮ ተረኣይዎ ጥቕሙ ኣብኡ ዘሎ ቆመ። እወ። ተረኣይዎስ ጥቕሚ ከዓ ይብሉ። እዚ ኢኻ ትበልዕ ነርካ ኣብቲ ዓድኻ ኢሎሞስ፣ እወ፣ ሙሉእ መዋለይ እየ በሊዐ ኢልዎም። ንሱ ከዓ ደንቆ ይመሲሉ። ዕድሜኻ ክንደይ ኢሎሞስ፣ 45። ጽሕፍ ጽሕፍ ኣቢሎም ኣብ ጋዜጣ ኣውፂኦሞ። 45 ዓመት ብዘይ መግቢ። ወላ ሓንቲ ጥቕሚ የብሉ፣ ጉድኣት የብሉ። ወላ ዓመት ሽሮ ዝበላዕናስ ነፃ ኢና። የለን፣ ወላ ሓንቲ የብልኩም፣ ወላ ሓንቲ። በሽሑርካ ምንባር። ኣብ ሰማይ ጽናሓና። ኣጎር ኦርጋኒክ ፍላክሲድ ስታይሊንግ ጀል። ኣጎር ኦርጋኒክ ፍላክሲድ ስታይሊንግ ጀል ካብ እንጣጢዕ፣ ዕረ፣ ባምያ፣ ሞሎኽያ ብናይ ሓበሻ ሆርሞናት ማለት ብእንምገቦም መግብታት ዝተሰርሐ እዩ። ንዝኾነ ዓይነት ናይ ጸጉርና ስታይል ንነዊሕ ግዜ የጽንሓልካን ካብ ምስብባር ጸጉሪ ይከላኸለልናን። ካልኦት ዓይነት ጀል ንጸጉርና ናይ ምስብባር ባህሪ ኣለዎም። እዚ ግን ካብ ኬሚካላት ነጻ ስለ ዝኾነ ካብ ከምዚ ዓይነት ባህሪ ነጻ እዩ። ንጸጉርና ኣንጸባራቒ ምስሊ ከም ዝህልዎ ይገብር። ዕድመን ጾታን ድማ ብዘይ ኣፈላላይ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ኣፌ፣ ኣፈወርቂ ተይልካ ይሓርቕ እዩ። እንታይ ኢኻ ላች ትገብሮ ትሽመይ ገለ ይመጽእ ይኸውን። ኣፌ ዓርከይ ገለ ይድብላ። እዛ ከምዚኣ ከዓ ብክልተ ኢዱ ገለ ስታቱ ዘራጉ እየ። ሸውዓተ ዕዋል ኢኻ ትእበጡ። በይኑ ሓደ ጥራይ። በቃ። ቅድሚ ዘረባ እኮ እዩ ሕጂ። ኣነ ከዓ ኬፍ ይድበኒ። ንሕኪ ገለ ሕጂ ካብ ምሒር ክልቴና ምልጋብ ገለ መለ ናቱ ዘረባ ስለ ደይትርጉም ንዓዮም ተርጉመሉ ድብሉኒ ኣብቲ ቦታና እዩ። ከምዚ ከምዚ ደልየ ገለ ድሕር ኢለ ኣነ ትርጉመሉ ማለት እዩ። ሕጂ ካብ ዕለታት ሓደ መዓልቲ ዕንጨይቲ ንወፍር። እታ ዝወፈርናላ መዓልቲ ተመን ነኺስዎ ንዑ። ምስ ተነኸሰ ኩላትና ሰንቢድና ገለመለ ባሬላ ገይሮም እንዳውፅኦ ከለዉ ግራስየ በሉለይ ነቲ ተሜ። ዋ፣ ኣታ እንታይ ኸ ኣነ ሕጂ ትዘራርቡ ፈልጦ እየ ተሜ ተመን ክብል ደልየ። ነኺስካ ደይኮነ ብሎስ ከይስኒ ከይስኒ። ዕጨይቲ ክሽከም ከይስኒ። እቶም ሓደ ተቓውሎ ከምኡ ይዘራርቡ። ኣታ ፈንጠርጠር ኣይትበል ግደፍ። ሓዊኻ ኢሎም ክርጅዑኻ እዮም ገለ ዋ ኢሉ ወፂ። ሕጂ ምስ ወፀ ንሕና ኣብኡ ኢና ንኸውን ማለት እዩ። ንሰደሎም ኣብኡ ደሎ ኣብቲ ኣሃዱና ደሎ ከዓ የራግፉ ገለ ከምኡ እዩ። ሕጂ ሓደ ወዲ ኣብርሃም ዝበሃል ወዲ ከምዚ ኣዲኡ ተጸሊእዋስ ኣፕሊኬሽን ጸሓፈለይ ይብሎ። ጠዋሊ እንታይ ሽግር ኣሎ? ጸሓፈለይ በጃኻ ከምዚ ኢላ ተጸሊእዋ ቁልጡፍ ማለት ሲ ከምዚ ደራህርህ ነገር ቀልጢፎም ክሰዱ ንገር ይብሎ። ጠዋሊ ገለ ኢሉ ኣምጺኡ እቲ ወረቐት ሽምካ መሓኬኒ ኢሎስ ሽመይ ጠፊእካ ተቐንካ እታ ገለ መልሲ ኣብርሃም ኣውዓሎም እየ ድበሃል ትብልስ ብኣብርሽ ኣውዔ ዝግጠም ሽም ማለት እኮ እዩ። ብኣብርሽ ኣውዔ ዝግጠም ወይ ከዓ ዝጥረ ኣብ ቅንፍ ማዘረይ ሓማይ ጌራ ስለ ደላ ኣሽተቒለ ሽዋይ ሓንዳይ ረሜላ ክርጫዕ ደሓር ምስ ከነፈት ሞሲባ እዩ ሕጂ ኸልዩ ንትሕውልኒ ደለኹም መንቄ ካብ ሕጂኡ ግራሴ ምሽ ንትገብሩለይ ምትሕብባር ካብ ሕጂኡ ኣሃ ንትገብሩለይ ተድራስ ቀዲመ ይመስግን። ቀዲመ ይመስግን። እንታይ ያሳ? ነቲ ትሕውሉኒ መንቄ መንቄ ካብ ሕጂ ግራሴ እንታይ ኢሎ ወድኻ ጽሒፍካለይ እዚኣ ክትቦምን መንቀሳቐስ ክቆርጸልካ ማሕኪት ከይዱ ነቲ ሓላፊ ቦ ሕጂ ተረኣዮ ብኣብርሽ ኣውዔ ዋላ ንዓኻ ቆሪጹ ይጽውዐካ ሽሙ ቆሪጽካ ኢኻ ክትጽውዕ። ብኣብርሽ ኣውዔ ዝጥረ ማዘረይ ሽዋይ ሓማይ ጌራ ስለ ደላ ኣሽተቒለ ሓንዳይ ረሜላ ክርጃዕ ጽባሕ ንግሆ ተስቂጣ ኢሎ ናይ ሞት ከኣ ተስቂጣ እዩ። ጽባሕ ንግሆ ተስቂጣ ዳዕዋ እዩ። ሕጂ ትኽሊ እዩ። እንታይ እንታይ ክብሎ ኢልዎ እቲ ሓላፊ እንታይ እዩ ድብል ደሎ? እንዳ እንታይ እሞ ኣፈወርቂ ጽሒፍለይ ገለ ገለ ኢሎ ኣፈወርቂ ዳ ኣፈወርቂ ኣጽሕፈልካ ንሕና ደይሰማዕናዮ ብጽሑፉ ብኣካል ደይሰማዕናዮ ሰብሲ እዩ ሕጂ ኣብኡ ገለ መለ ሓደ መዓልቲ ኳ ተኣኪብና ኣኼባ ገለ መለታት ከምዚ ክስታይ ነይሩ ኮርስ እዩ ነይሩ ተኣኪብና ኣኼባ ገይሮምና ሕጂ ድነበረ ድኽመትን ድነበረ ጽባቐን ከምቲ ንቡር ኩሉ ሰብ ዝእከቦ ተኣኪብና ገለ መለ ገለ ርእይቶ ገለ ባስ ከምዚ ከም ዝራብ ዲኻ ትስዕስዕ ዘለኻ እንታ ኣፌ ሓፍ እንዶ ብሎ ጥዑይ ጌርካ ገዝ ሰክት መሰለይ ድዩ ክብለና እዩ ከምዚ ኢሉ መቸም ተሲ ኢልዎ ተሲ ኢሉ ሰቒረ ክሓኪ ንእሽተይ ክዕልል ማለት እዩ። ካብኡ ኢደይ ሰምዖ ሓላፊ ምስ ክስታይ ከዓ ኣይፅበይኒ ብዙሕ ከምዚ እንታይ ኢልካ ገለገለ ከይብልዎ ግዲ ኮይኑ ስታጅ ዝተዛረበ ሰቒረ ይሓኪ ኣይ ምስዚ ንድዎ ኸ ደለና ድዑኻ ውሕደና ኣሎ ድዑኻ ትትዝውድና ድዑኻና ድዒኽና ሓይ መሽተቐልና እንታይ እንታይ እዩ ብሄርካ ብለሎስ እውኹ ትምያ ትርጉም ዝዘረበኻ እንታይ ሓተልካ እወ ሓያት ዘዊድኒ ኣበይ ኣሎ ተስፉ ገለ ኢለስ ኣቤት ገለ መለ ኢለስ እዚኣስ ዋላ ንዓይ ትከብደኒ እያ ኢለስ ኣፌ ዓርኪ ሓክየኒ በል እስከ ከምቲ ቤላ ጌርካ ገለ ገስ ኣይጃዕኻን ኢልንስ ጀዊዕኻ ምሽ በሃል ነይሩ ቀደም ጃዕ ይቐይርዎ ንዑ ኣይጃዕኻን ኢልንስ ጅዐ እምበር ኣነ ከዓ ከምናት እየ ትብል ጅዐ እምበር እሞ ወርዮም በይንና ዲና ክንክልል ኣሃ ናይ ኩላ እዩ ማለት እዩ ገስ ከይደ ሽዑ ኣብዚኣ ከይደ ሓራ ገለ ገለ እንታይ እዩ ድብል ዘሎ ገስ መግቢ ውሕደና ኣሎ እሞ መግቢ ወስኹና ይብል ኣለስ ድዑኻ ዶ ክድዕሙኽ ዶ ገለ ክብል ድወዓለስ ኲናት ደኣትዎ ክመስል ነዚ ሓላፊ ደኣ ልዕሊ ኲናት ኢና ንመስል ንኺድ ንህጀም ንተዓኮም ገለ ተስምዕኩም እወ ድዑኻ ተትዝውድና ድዑኻና ድዒኽና ሓይ መሽተቐልና እኳ እዩ ዘሎ እዚ ድዑኻ ክድዕሙኸ እየ ገለ ድበለስ ነዚ ኣነ ከዓ ናይ ኲናት ደኣትዎ እንዲመሲል እንተ ሓላፊ ከዓ ስሒቕና ገለ እዚ ናይ ሎሚ ሕክያ ናይ ክስታይ ናይዚ በብፍቓድካ እንዲኻ ትዕልሎ ትግርኛ በብናትካ ኢኻ ትዕልል ሕጂ ናይ ኣፌ ድማ ኣይስማዓን ነይሩ ጠቕላላ ኣብ ከም ናይ ኣዛረባ ፅጎም ምሽ ኣሎ ብባስ ባባእታ ንብሎ ገለ ኖርማል ዝፍጠረካ ነገር ድሓር ኣብ ከተማ ኣብ ኣስመራ እንዳኸድና ምስ ሓደ ዓርኪ ከምኡ ካልእ ንፈልጦ ዓርክና ከዓ ፀገም ናይ ከምኡ ነይሩ ከመይ ከ ኢልና ሰላም ኢልናዮ ክሳብ ደሓን ድየ ደሓን ዲኹም ገለ ዝብል ግዜ ወስድ እዩ ኢሉ መጀመርያ እቲ ዓርኪ ሃበል ተንቃል ባዕለይ ክወስደኒ ግዜ ተወሰደለይ ተንቃል ባዕለይ ክወስደኒ። ጸገምካ ጸገም ደሓን ጽቡቕ እዩ፣ ወላ ሓንቲ ሽግር የጋጥም እዩ፣ ናይ ሕማም ገለ ጸገም። እዚ ባዕልኻ ተምጽኦ እዩ ኣነ ዝገርመኒ ዘሎ። ሕጂ እሞ ኸዓ ከይዱ ጠፊኡ። ጠፊኡ፣ ጠፊኡ። በቃ እቲ ኣበሃህላ ሕጂ ብፍላይ ሓደ እዞም ኣናእሽተይ ዘለዉ ሲ ገለ ገለ ጽቡቕ፣ እቲ ናይ ቀደም ደግሞ ደስ ይብለካ እዩ። እወ። ኣብ ድኾነ ዓለም እዩ ዘሎ እዚ። ናይ ድኾነ ከተማ ሓንቲ ናይ ውልቂ ክስተይ ኣላ። ናይ ቋንቋ ኣለዎ። ቋንቋ ገለ መረዳድኢ ግን ከም ዝበልካ ኣቶ ሓወይ ዝያዳ ክጋነን ከሎ ብፍላይ ሕጂ ቋንቋና ከዓ እንዳጠፍአ ከዓ ከይዱ። እወ። ይጠፍእ። ሕጂ እዚኣ ከም መስሓቂ ኢና ንዕልሎ ኣለና ብዘይቀልዓለም። እወ። ተወሓደ ከዓ እቲ ናትና ሃብታም ዝኾነ ቋንቋ ከዓ ኣለና። እዚ ቋንቋ እዚ ከዓ ንሕና እዚ ብኸመይ ኢና ንረድኦ? ንስድራ ቤትና ዓበይቲ ኣሕዋትና ሲ በቲ ልክዕ ቋንቋ ኢና ክንረድኦም ዘለና። እወ። ከም ትብሎ ዘለኻ ሲ ብኸመይ እዮም ክርድኡና? ኣይርድኡኻን እዮም። ስለዚ ከም ጆክ ከም ዕላል ንሕና ተወሓደ ኣብ ኤርትራ ሲ ዓረብ ቋንቋ ኣለና። እወ። ሃብታም ዓረብ እወ። ትግረ ኣለ። እቲ ብሄራትና ንባዕሉ እወ። ካብ ምሒር ሓቢርካ ናይ ምንባር ባህሊ ሲ ቋንቋታትና ንወራርስ ኢና። ሓደ ትግረ ዘሎ ትግርኛ ሓዊሱ ይዛረብ እዩ። እወ። ሓደ ኩናማ ዘሎ ትግረ ሓዊሱ ይዛረብ እዩ። እወ። እቲ ሓንቲ ምዃን እቲ ብሄራትና ሃብታም ዝኾነ ብሄራትና እዩ። እዚ ኣብ ቦትኡ ሃልዩ ኮይኑ ሕጂ ከምቲ ትብሎ ዘለኻ እቲ ልክዕ ዝነበረ ቀደም ጠፊኡስ ሓድሽ ስታይል ሓድሽ መፂኡ። ስታይል። ሕጂ ከምዚ ዝበልካዮ እኮ እዚ እኮ ኖርማል እዩ። ኣብ ዝኾነ ዓለም ናይ ሓንቲ ከባቢ ቋንቋ ትፈጥር። እወ። ግን እቲ ሃብታም ዝኾነ ናትካ ባህሊ ከዓ ክትርስዖ የብልካን። እንተወሓደ ምስ ዓበይቲ ሰባት ክትዕልል ከለኻ ድዩ ምስ ስድራ ቤትካ ክትረዳድኦም ከለኻ ነዚ ብሕጂ ዝመፅእ ዘሎ ወለዶ ከዓ ንሕና እንታይ ንክነፅንሓሉ ኣለና? ባህሊ እዩ። እቲ ሃብታም ዝኾነ ባህልና ናይ ቋንቋ ትኽክል። ትግርኛ ንዑ ኢና ክነዕብዮ ዘለና ንማለት እያ። ዝኸበርኩም ተኸታተልቲ መደብና ከም ትሪእዎ ዘለኹም ኣዝዩ መሳጢ ዕላል እዩ ጸኒሑ። መደብና ናብ ምዝዛም ገጹ እዩ። ዛዚምና ኮ ዘይበልና ክልተ ዕላል ሓንቲ ዕላል ኢና ክንዛዚምና። ብዛዕባ እንዳ ሰራው ምስዚ ሓወይ ካባይ ዘይተፈልየ ክሳዕ ሕጂ ተፉ ኣብ ቀጻሊ ብሰፊሑ ሒዝናዮ ክንመጽእ ኢና። ንበይኑ ከም ኣርእስቲ ክንሕዞ ስለ ዝደለና እዩ። ጽቡቕ፣ ጽቡቕ። ንናይ ሎሚ መደብና ነዚ ክቡር በዓል መስቀል ግን እኹል ትሩፍ ተዘናጊዖም ክኾኑ ተስፋ ንገብር። ንሕና ከዓ እተን ዘለዋና ዕላላት ጸንቂቕና ኢና ክሳብ ቀጻሊ ካልእ ዕላል ሒዝና ንመጽእ። ሕጂ እውን ደጊምና ደጋጊምና ንኣጎር ኣመስግኑ ዶ ኢኹም። ኣጎር ኩሉ ግዜ ንዓና ስፖንሰር ምስ ገበሩ እዮም። እዚ ትሪእዎ ዘለኹም ፍርያቶም እዩ። ገና ሓደሽቲ ፍርያት ኣብ ምፍራይ እዮም ዘለዉ። መሪጽኩም ክትጥቀሙ ትኽእሉ ኢኹም። በዚ ብታሕቲ ዘሎ ኣድራሻ ማለት እዩ። እሞ ንኺድ ዶ ናብተን ናይ መዛዘሚ ዕላልና? ተስፋ ዓርከይ። ካብ ዓሰብ ንመጽእ ነርና። ሕጂ ንቢንያም ኣዲኡ ናይ ኣየር ክኾነኩም መምጽኢ ኢላ ትሰደሉ ንዕኡ ናይ ኣየር። ሕጂ ብባሴ ድኸይደ እያ ክትገለገለ። እንታይ ደን ተንሰልዲ ክሰትየን ደልዩ። ኣታ ብኣየር ኪድ ክትጽበየካ እያ ገለ። ንዓና ኢሎ ግዳ ገለ ኢልና ብሓንሳብ ነምስ መቸም። ንጽባሕ ኣይትኸውን ኣብ ሳልስቲ። ሕጂ ኣብ ሰሙን ሓንሳብ እያ ትኸይድ ነይራ ካብ ዓሰብ ነስመራ ባስ። ሕጂ ባስ ጌርና ንመጽእ። ንመጽእ ንዓና ይበላ ተኣትወኒ። እዚ ኩሉ ገንዘበይ ወሲድካ ዶ ደኣ በይናኻ ትከይድ ገለ ብለኒ። እንዲያውም ኮይስ ኢለ ከይደ ኣቱ። ሕጂ ኣዲኡ ክትጽበያ እያ ቀንያ። ኣንታ ቢንያም ወደይ ተሻቒለ እንዲ ኣነ ደኣኒ። ኣበይ ኣትዩ እዚ ወዲ? ቀልጢፍካ ክትመጸኒ ኢለ ምስ ደወልካለይ ዕረፍቲ ከም ድሃብኳ ሰዲደልካ። እንታይ ኣደንጊካ? ገስ ባ ጸሎትኪ ደኣ ጠቒምና እምበር ጠፊእና እንዲና ነርና። ልክም ኣቢለዮ ነይረ ንዓይ ዋላ ሃንደበት ይኾነ። እንታይ ደኣ ኣለኪ ምንገስ? ልክዕ ኣብ መንገዲ እንዳበጻሕና ከለና ካብ ዓሰብ ናብዚ ክትመጽእ ዝበዝሐ ባሕሪ ኢልዋ። ኣብ መንገዲ እስቲ ኣየር ኣይትባላሸው። ምስ ተባላሸወት ምሩቕ ፈተሪኖ ኣለዋ። ወሪዱ ነቲ ኣውቲስታ ይሕብሮ፣ እንዴት ነው ብሎ ኢልካ። ወሪዱ ኣውቲስታ ከዓ ደድሕሪ በቃ እንዳረኣየ ንዑ፣ እንዳረኣየ ንዑ፣ ይኣክል፣ ይኣክል ኢሉ ታኮ ድቕድቕ ነታ ኣየር እኳ ይኾን ይዛረብ። ናብዛ ባሕሪ ኣቲና፣ ጠፊእና፣ ኣደይ ከይረኣኹ ገለ እንዳበልኩ ጭቕጭቕ እንዳበልኩ እንተፉ የዕሪዋ። ስልኪ ብስልኪ ለጋጊቡ እቲና ናብዚ። ኣንታ ሓቁ ድዩ ትብለኒ ንዓይ? ተዛራባይ ምዃን ትፈልጥ እየ። እወ፣ ኣነ ኸኣ እንታይ ደኣ ከይውጨኒ ኢለ፣ እወ፣ ገለ ኢለ እያ መፂና። ሓንቲ ሓንቲ ናይ ከይረሳዕካ ክዘክረካ ናይ ፓኒ ኣዕሊልካኒ ነይረ። ኣዎ፣ ተዓርክ። ኣብ ኣስመራ ቀደም ፓኒኖ ገዚፍ እዩ ነይሩ። ፓኒኖ ድንሽ ገለ መለ። ሕጂ ሓደ መንእሰይ ወዲ ኣብቲ ከምቲ ኮይኑ ከምኡ ይበልዕ። ሓደ ድማ ከምዚ ጻዕዳ ተኸደነ፣ ከምዚ ናትና ተኸዲኖም ገለ ዓቢ ሰብኣዮም ኮፍ ኢሎም ሓጻር ስልሳ ኣይዞም ከምዞም ናይ ፕሮቶኮል ኣሰብኡት ምሽ ኣለዉ። ኮፍ ኢሎም እንዳተጸበዩ ከለዉ እዚ ወዲ ነቲ ፓኒኖ ክበልዖ ክብል ሽጉርቲ የንጥረሎም። ይመጾም ናብዚ ክዳኖም ገለ መለ ይጥምትዎ ገለ። ካልኣይ ጉዕ። ኣታ ይሂቦ ኢለስ ስነ ስርዓት ጌርካ ዘይትበልዕ። ገጅፍኒ እንዲ ኮይኑ ገጅፍኒ ከመይ ገይረ ኩሉ ሰብ ገለስ ኣብቲ ኣፍ ደገ ኣለካ ሊስትሮ ጅሮ ስፊኻ ምጻዮ። ቆልዓ ንእሽተይ ተላእዮ ኮይኑ ኣዲ ኢኻቶ እንዳ ጎረቤት ላመን ኢኻ እቲ ናትና ባህሊ። ዘይቲ ኢልካ ሽጉርቲ ኢልካ ከይዱ ማማ ሰለስተ ፍረ ኮሚደረ ክልተ ፍረ ሽጉርቲ ዘይቲ ተለኪ ናይ ፍንጃል ተለካ ክልተ ማንካ በርበረስ ሃብኒ እዩ ዝበሃል። ሃብኒ ኢላትኪ ኢልዋ። ዝወደይ 60 ሃብኒ እዩ ዝበሃል ዝበሃል። ተሰሪዓ። ቴክኣወይ እምበር፣ ቴክኣወይ ገይሮም ገዝኡ ወስዱ። ቀደም ጥዑም እዩ ነይሩ ገዛውትና። ሕጂ ዓወት ከምዚ ዝበሎ ኣብ ቀጻሊ ጽቡቕ ነገር ይብሎ ኣነ ናንዳ ሰራው ድሓለፈ ድነበረ ልሁነት ሕጊ ናንዳ ሰራው ዕላሎም ናይቶም ናይ ቀደም ደቂ ሹቕ ዋላ ኣነ ካብቲ መሰረቱ ኣየርክበሉ ግን ካብቲ ደርከብኩሉ ነገር ርግጸኛ እየ ካባይ ድዓብዩ ብዙሓት ናይ ቀደም ሂስትሪ ኣለዎም። ተዓቢጡ ተርፍ ዋላ ቅድሚኡ እውን ድነበረ ኣሎ ንሕና ደይ ንፈልጦ። እቲ ንፈልጦ ግን ስለምንታይ ኣብዚ ሜድያ እዚ ደይንዕልሎ ኢለ ተበጊሰ ኣለኹ ኣነ። ብዙሓት ኣብ ውሽጥን ኣብ ደገን ዘለዉ ከዓ ክስዕቡን ተስፋ ገብር። እተን ድፈልጠን ግን ኣብ ቀጻሊ ምስ ዓወት እንዳተረዳዳእና ክንሕክየን ኢና። ዝበለጸ ከም ዝበልካ ይተፉ ንሕና እውን ዝኸበርኩም ተኸታተልቲ ከም ዝብሎ ዘሎ ናይ ቀደም ሰባት ኣለዉ ቅድሚኡ ዝነበሩ ዕላላት ትፈልጥዎ በዚ ኩሉ ግዜ ንብሎ ኣድራሻና ሰዲድኩም ናባና ሰድዎ ትዕላል እሞ ተፍሉ ኣነ ኣለኹ በቲ ጥዕም መንገዲ ጌርና ንሕና ከዓ ናብ እዝንኹም ነብፅሖ። ስለዚ ናይ መወዳእታ ሓንቲ ደርፊ ጌርና ነዚ ክቡር በዓል መዕፀዊ ተገበርናሉ እንታይ ይመስለኩም? ዝኸበርኩም ተኸታተልቲ መደብና ኣብዚ ኢና ክንዛዝም። ቅድሚኡ ግን ሓንቲ ደርፊ ናባኹም ኢልና ክንዛዘም ኢና። ንዓመታ ከምዚ ኢልና ብሓወስ ብፍሽኽታ ብኩሉ በቃ ዓድና ተመሊስና ምስ ድራራ ንሕልፎ ግበረና። ኣብ ዘለኹሞ ሰላም ጥዕናን መብረድ ሜድያ ኩሉ ግዜ ንዓኹም ንምዝንጋዕ ሓደሽቲ መደባት እናምፅእ ናባኹም ናብ ተዓዘብቲ ከብሎ እዩ። ናትኩም ስራሕ ከምታ ንፈልጣ ሳብስክራይብ፣ ኮመንት፣ ሸር ብምግባር እዩ። ኣብዚ መደብ እዚ ከዓ ብዓብዩ ርእይቶ ተለኩም ዝኾነ ዓይነት ርእይቶ ጸሓፉልና፣ ክበሉ ከዓ ድልዋት ኢና። ኣጎራ መስጉኑ ደይ ደጊመ ፍርያቶም ኣብ ዘለኩም መሪፅኩም ትወስዱ ትኽእሉ ኢኹም። ተፈዓር ከይቅድሚኡ ግን ምናልባት ንመፅእ ዘሎ ሰሙን ወይ ኣብቲ ሒዝናዮ ንመፅእ ሳልሳይ ዙር ናይዛ መደብ እዚኣ እንዳ ሰራዊ ኢልና ብዓብዩ ከም ኣርእስቲ ኣግፋሕ ኣቢልና ክንሕዞ ኢና። ወረብ እስኪ ንሽዑ ድኾነ ክሳብ ሽዑ ደፅንሓና እንዳሰዓዕና ክንፀንሕ ክልተ ዕላል ወይ ሰለስተ ዕላል ተለካ ንሰምዕ ናይ እንዳ ሰራዊ። ኩሉ ዕላል እንዳ ሰራዊ መቸም። ሕጂ ደሓን በቲ እንዳ ሰራዊ ጀምዓና ቀንዲ ብዕንዲዳ ክንጅምር። ሓደ ግዜ ሓሚሙ ሓመዱ ቅለለሉ፣ ሕጂ እኳ መንግስተ ሰማይ ዋርሶ። በዚ ኣጋጣሚ ዓርከይ ገለ ገለ ምስ ሓመመ ናይቲ መስተ ገለ መለ ክንሕልዎ ንኸይድ ነርና ነው። ሕጂ እውን ኣቱ ምሽ በቃ እቲ ሓደ ከምዚ ናይ ምግብና ኢኻ ትወፅእ። እቲ ሓደ ሽጉርቲ መትር፣ እቲ ሓደ ፀብሒ ሰርሕ ገለ ብዙሕ ከ ኣይክልኒ የብል ገለ። ድሕሪ ሰሙን ደሓን ኮይኑ፣ በስ ደሓን ኮይኑ ፅቡቅ ክዛረብ ገለ ገለ ጀሚሩ። ሕጂ እቲ ድኻም ብውሽጢ ስለ ደሎ ዘረባ ኣብዩ ቆቁሩ። ሕጂ ቤላ ደሓን እየ ደለኹ ገለ ንሕክ ግን ንስሕቅ ገለ መልታት። ሕጂ ሓደ መዓልቲ ከምዚ ምሻሎ ደሓን ኢሎ ገለ ኢልናስ ፅርግያ ንወፅእ እሞ ገዲፍናዮ ሸረር ኢሉ ሽክኤና። ተመሊስና ክንሪኦ ተኸድና ከም ናይ ምሸት ገለ የለ። ኣንታ ናበይ ደኣ ኸኑ? ንድውሮ በቃ ፋሕ ኢልና ንድውሮ ኣብተን ደኣትወን ባራት ገለ ገለ ባር ድሕሶ እዩ በቲ ኣብቲ ግዜ እቲ ገለ ኣይኣቱን እዩ ማለት እዩ ገለ ኢልና ኖርማል ደሊናዮ ገዛ ስኢናዮ። ሽዑ ባራት ገለ ኮሊልና ስኢናዮ። ኣበይ ደኣ ኸይዱ ገለ ኢልና ንምሸቱ ኣብቲ ገዛ ኮፍ ኢልና ኣብቲ ኣፍ ደገ ገለ ተኣኪብና ገለ እንዳተፀበናዮስ ኣለ ዴሽ ከም ሰዓት 10 ገለ ናይ ምሸት ሰኺሩ መፂኡ። ኣበይ ኣትያ ኢልክን ኢኽን ድውራ እንደለኽን ምስ እዋ እምበኣር ሰቲኻ ገለ ብልዎ እቶም ዓበይትስ እዋ ያኽ ሽዋየ ጥዕና እንደ ተቓጢበ። ሽዋየ ጥዕና ተቓጢበስ ንዓኻ ጥፋኣ ኸይደ። እዛ ሓሚሙ ከሎ ዕንዲዳ ኸዓ ሓደ ግዜ ኸዓ ኣብቲ ኣፍ ደገ ኮፍ ኢልና ነርና ጀሚዕና እሞ ሓደ ዓብ ሰብኣይ ሕጂ ብኡ ሓሊፉ። ሕጂ ጸቢብ እንዲቲ ጎደናታት ከምዚ ኢልና ተላጊምና ስለ ዝነበርና እቲ ሰብኣይ ምስ መጸ እንተስኦ እንተስኦ ተባሂልናስ ተሲእና ኩላትና። ሕጂ እቶም ሰብኣይ ሕልፍ ኢሎም ኣብዚ ከምዚ ከምዚ ኢሎም ደስ ኢልዎም ተሲእና ባልና ገለ ዕንዲዳ በዚ ኮፍ ኢሉ ኣሎ ገለ መልታት ሓይሚ ይማራ ክመወት ሰሙናት ተሪፍዎ እቲ ድገርመካ ካብኡ እኒኦ ድሞተሉ ግዜ ማለት እዩ። ሕጂ ከምዚ ኢሉ እቶም ሰብኣይ ሕጂ ቀበርትና ግበርኩም ዞም ደቀይ ክብረት ኣብዚ ገዛውቲ እዩ ደሎ ብልዎ ኣለውስ መሓል ቅድመይ ደይ ትውጭጨኒ። ንሕና ብስሓቅ። እንታይ ኢልካ ዝወዲ? ኣይትውጭጨንን፣ ድሕር ቅድሜኻ ጠሪኒ። ኣምላኽ ተጸዊዐንስ፣ ኣነ ክሓልፍ ኣይትብልን ዲኻ ማለት እኮ። ብዝኾነ ቀበርትና ግበርኩም። ስላሴ በልዎ በሉ። ሕጂ ብዙሕ፣ ዋላ ኣብ ሕማቅ ግዜ ከለዉ ድዕለልዎ ዕላላት እዩ ደስ ዝብለካ ነገር። ዝኾነ ኣሕዋት ኣብርሃም ኣፈወርቂ ብጣዕሚ እየ ዝፈትዎ። ካብ ማይነር ደርፍታቱ ተቐኒት ጽቡቕ ተሃልዩ ብዘየገድስ። ምክንያቱ ብሕጋዊ ተቓንየ ናብ ክራር ብእዝኒ። ዋው። መልክዓ ማሪኹ ንጠባያ መሲጡ ነፊረያ፣ ሕሜት ሰብ ሰሚዓ ብስቕታ ክትጭነቕ ርእየያ። ባህሪኡ ብዙሕ እዩ ናይ ወዲ ሰብ ነገር ገሪሙኒ፣ ኣነ እንዳፍቀርክዋስ ካብ ውቅሕታ ከፈለኒ። ናይ ተፈጥሮ ጸጋይ ብፈጣሪ ዝመጸ እምበር መን ነይሩ ኣሎ ዘርኡ ዝመረጸ። ወይ ኣኸኸ ኣኸኸ። ትሕቲ ሽፋን ረቂቕ ባህላዊ ነጸላ እትርከብ ዘመን መሰታ ዘይብላ ዘምሕረላይ ዘመናዊ ምስላ ዘውቲራ መልክዐኛ ደልያ ምክዋዳደራ ሓደ ኣካል ሓደ መንፈስ ጽቡቕ ከለና ናይ ረቢ ተተፈላለና ገር ልብኺ ሰባት ናይ ሰብ ከይቀየራ ከም ቀደምኪ ምለ ሓደራ ሓደራ። እስከ ብዝፈትዎም እስከ ብዘፍቅሮም ክግመቶ ፈላላይ ልምዲ ብናይ ፍቕሪ ዋልታ ክምክቶ በውራጃ ብዘርኢ ወይ ባህላዊ ፍልልይ ናይ እምነት ኣይክዓግተንን እዩ ካብ ንጹህ ፍቕሪ ካብ ሕውነት ናይ ተፈጥሮ ጸጋይ ብፈጣሪ ዝመጽ እምበር መን ነይሩ ኣሎ ዘርኡ ዝመረጽ። ወይ ኣኸኸ ኣኸኸ ኣኸኸ። በቲ ሓደ ወገነይ ባህሊ ከኽብር በቲ ሓደ ይከኣል ፍቕራ ክጸውር ሩሕ ናይ ልበይ ፍቕራ ኣትሒላቶ ንሳ ብዘይ በኣ ባሕሪ ከም ዝወፀ ዓሳ ሓደ ኣካል ሓደ መንፈስ ጽቡቕ ከለና መን ይረብሕ ካበይ ተተፈላለና ገር ልብኺ ሰባት ናይ ሰብ ከይቀየራ ከም ቀደምኪ ምለ ሓደራ ሓደራ ከም ቀደምናይ ንፋቐር ሓደራ ሓደራ ከም ንፋቐር ግበሪ ሓደራ ሓደራ ምሳይ ኩኒ ሓደራ ሓደራ ተስፋ ኩንኒ ሓደራ ሓደራ እዋይ ላሊላለይ ኣየ ላላላላ እዋይ ላሊላለይ ኣየ ላሊላላ። ግደፍ ከምዛ ኸማይ ኩኒ ኣብ ልብኺ ዘሎ ኩሉ ንገረኒ ክርህው ከሎ ኣብ ጎድነይ ክትኮኒ ክጽምም ከሎ ክትዋግዕኒ። ኣሕዋት። ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና ዕላላትና ሰነድ ክንስንዶ ስለ ዘለና ዝብል ሓድሽ መደብ ኣምፂና ካልኣይ ዙር ነይሩ። ወዲና ኢልና ብምኽንያት ዝኽቡር በዓል፣ በዓል መስቀል ኢኻ ነይሩ። ነዞም ክልተ ኣሕዋተይ ነዚ በዓል ምኽንያት ብምኽባር ንዓይ ኣኽቢሮም ነዚ መደብ ከፀብቑ ምሳይ ኣብ ጎኒ ውዒሎም ብልቢ እየ ዘመስግነኩም። Thank you። መጀመርያ ኸዓ ንዓኹም ርሑስ በዓል ግበረልኩም፣ ምስ ኩሎም ስድራኹም ፈተውትኹም ንዓመታ ከምዚ ኢልና ተሓቒፍና ነሕልፎ ይግበረና። ኣሜን። ኣጎር ደጊምኩም ኣመስግኑለይ። ናይዚ መደብ እዚ ስፖንሰር እሶም እዮም። ኣብ ሳልሳይ ዙር ከምቲ ዝበልናዮም እንዳ ሰራው ዕላል ሒዝና ምስ ሓወይ ተፉ ሓደ ሰብ ውስኽ ኣቢልና ክንመፀኩም ኢና። ክሳብ ሽዑ ግን ሰሰናዩ። ኩሉ ግዜ መብረድ ሜድያ ኢልኩም ኣዘናግዒ ዝኾነ መደብ ክትረኽቡ ትኽእሉ ኢኹም። ሳብስክራይብ፣ ኮመንት፣ ሸር ኣይትሕመቑ። ሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ እንኳዕ ናብ ዝኽቡር በዓል መስቀል ኣብፅሓና። ሰሰናዩ። ቻው። በዚ ኣጋጣሚ ኣጎር ሕጂ እውን ኣብዚ መደብ ነምፅኦም መብረድ ሜድያ ዝኾነ ይኹን ጥራሕ ኢልኩም፣ ጥራሕ ኢሉ ከይምለስ ሓደራኹም ስለ ዝበሉኒ ሕጂ ኣለና። ኣነ ተፉ ከም ሻምፖ መሪፀሉ ኢልካኒ። ፈትኖ ርእይቶ ሃበና። Thank you፣ thank you፣ ዓወተይ፣ thank you። ናትካ ዘይቲ እያ፣ ቢና ሓወይ። ኣወይ፣ ንስኻ ፃዕዳ። Thank you። ፈቲንካ። እዚኣ ኸዓ ንዓይ እያ ተድሊ። እሺ። ኮኪ፣ ያው ናትኪ ኮንዲሽነር እያ፣ ናይ ኣዋልድ። ፈቲንኩም ርእይቶኹም ሃቡና። Thank you፣ thank you። በዚ ኣጋጣሚ ኣጎር ብልቢ ኢና ነመስግን። ወዲና ኣለና መደብና። ትኸዱ ትኽእሉ ኢኹም። Thank you።